تدستوا ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ብሓጎስ ብፍሽኽታ ንፃወት ብደስታ بحبوس بفشختا نتعوت بدستا ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ገዛ ገዛ ሃክቲ ፍትለይ ሕፃናት ንዑ ተፃወቱ ሕፃናት ንዑ ተደሰቱ ሃክቲ ገዛ ገዛ ፍትለይ ሕፃናት ንዑ ተፃወቱ ሕፃናት ንዑ ተደሰቱ ብሓጎስ ብፍሽኽታ ንፃወት ብደስታ ኩዕሾ ከምኡን ዝላ ሃክቲ ሕፃናት ንዑ ተፃወቱ ሕፃናት ንዑ ተደሰቱ ተደሰቱ ተፃወቱ ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ምሳና ዝፃወት ወት ወት ወድዓወት ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ብሓጎስ ብፍሽኽታ ንፃወት ብደስታ ብሓጎስ ብፍሽኽታ ንፃወት ብደስታ ሕፃናት ንዑ ተፃወቱ ምሳና ኮይንኩም ተደሰቱ ገዛ ገዛ
ሃክቲ فتلي ህፃናት ንዑ ተፃወቱ ህፃናት ንዑ ተደሰቱ ሃክቲ ገዛ ገዛ فتلي ህፃናት ንዑ ተፃወቱ ህፃናት ንዑ ተደሰቱ بحاجوس بفشختا نتعود بدستا كعشو كمون زلا هاكتي هتانات نعو تتعوتو هتانات نعو تدستو تدستو تتعوتو لسانا تتعوت وت وت ودعوت لسانا تتعوت وت وت ودعوت لسانا تتعوت وت وت ودعوت هتانات نعو تتعوتو مسانا خوينكم تدستو هتانات نعو تتعوتو مسانا خوينكم تدستو مسانا تتعوت وت وت ودعوت مسانا تتعوت وت وت ودعوت مسانا تتعوت وت وت ودعوت هتانات نعو تتعوتو مسانا خوينكم تدستو هتانات نعو تتعوتو مسانا خوينكم تدستو بحاجوس بفشختا نتعوت بدستا بحاجوس بفشختا نتعوت بدستا هتانات نعو تتعوتو مسانا خوينكم تدستو هتانات نعو تتعوتو مسانا خوينكم تدستو جزا جزا هاكتي فتلي هتانات نعو تتعوتو هتانات نعو تدستو هاكتي جزا جزا فتلي هتانات نعو تتعوتو هتانات نعو تدستو بحاجوس بفشختا نتعوت بدستا كعشو كمون زلا هاكتي هتانات نعو تتعوتو هتانات نعو تدستو تدستو تتعوتو
خوينكم تدستوا ሕፃናት ንዑ ተፃወቱ ምሳና خوينكم تدستوا ምሳና ዝፃወት ወት ወት ወዳዓወት ምሳና ዝፃወት ወት ወት ወዳዓወት ምሳና ዝፃወት ወት ወት ወዳዓወት ሕፃናት ንዑ ተፃወቱ ምሳና خوينكم تدستوا ሕፃናት ንዑ ተፃወቱ ምሳና خوينكم تدستوا بحواس بفشختا نتعود بدستا بحواس بفشختا نتعود بدستا ሕፃናት ንዑ ተፃወቱ ምሳና خوينكم تدستوا ገዛ ገዛ ሃክቲ ፍትለይ ሕፃናት ንዑ ተፃወቱ ሕፃናት ንዑ تدستوا ሃክቲ ገዛ ገዛ ፍትለይ ሕፃናት ንዑ ተፃወቱ ሕፃናት ንዑ تدستوا بحواس بفشختا نتعود بدستا كعشو كمون زلا هاكتي ሕፃናት ንዑ ተፃወቱ ሕፃናት ንዑ تدستوا تدستوا ተፃወቱ ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ፅቡቅ ዝበልናዮ መፃወቲታትን ሒዝናኩም ቀሪብና ኣለና። ነተን መፅሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.